ምሳና ውዒሎም ኣለዉ፣ ሓዲሮም ውዒሎም ኣለዉ። ጽባሕ ምሳና ክውዕሉ እዮም። ስለዚ ማእኸልና ፓስተር ሳምሶን ተስፋይ ኣሎ። ስለዚ እስከ ብጣቕዒት ንቀበሎ፣ እስከ ንጣቕዒ እንኳዕ ደሓን መጻኻ በልዎ እሞ፣ ጎይታ ይባረኽ። እዚ ቦታ ንዕኡ ንመንፈስ ቅዱስን ክሓድገሉ እየ እሞ፣ ከምቲ ጎይታ ዝረድኦ ከገልግለና እዩ። እንኳዕ ደሓን መጻኻ። ክብረት ሃበለይ። እግዚኣብሔር ይባርኽኩም። ንኣምላኽ ኣዚና ነመስግን። ፓስተር ፖል፣ ምስኡ ዘለኹም ኩልኹም ሽማግለታትን ፓስተራትን፣ እዚ ዕድል እዚ ስለ ዝሃብኩምና ኣዚና ኢና ነመስግን። እቲ ሽርክና፣ እቲ ሕብረት፣ እቲ ፍቕሪ ምስ ቤትኤል ቤተ ክርስቲያን ላንደን ንጅምሮ ኣለና። ኣምላኽ ድማ ናብ ጽቡቕ ነገር ከም ዘምጽኦ ርግጸኛ እየ ማለት እዩ። እቲ ንማሕበረሰብ ናብ ደገ ሕቶ ዝኾኖ ምፍልላይ ጠጠው ኢሉ፣ ብሕብረት ብሓደ ቃል ከም ሓደ ህዝቢ ክንቆም ከለና ሓያላት ህዝቢ ኢና ንኸውን። እሺ፣ ስለዚ ጎይታ ነባርኾ። ብዛዕባ ኣገልገልቲ ክንዛረብ፣ ኣብ መጽሓፍ ቅዱስ ብዛዕባ ዳንኤል ዝበሃል ሰብኣይ ንእሽተይ ክዛረብ እደሊ። ኤክሰለንት ሰብ እዩ ነይሩ ዳንኤል። ስፒሪት ኦፍ ኤክሰለንስ ነይርዎ። ዝዝከረኩም ኣብ ኢትዮጵያ፣ ኣብ ኤርትራ ከለና ቀደም ጉድ፣ ቤተር ወይ ገለ ወይ ቤስት ወይ ድማ መወዳእታ እንድሕር ነፊዕና ግን እንታይ ይብልና ነይሮም? ኤክሰለንት ይብልና ነይሮም። ኤክሰለንት፣ ዝበለጸ፣ ጸብለል ዝበለ፣ ኣዝዩ ምዕሩግ ዝኾነ ማለት እዩ። ካብ ሳዕሳዕካስ ብሉ ብዓድና እንታይ ግበር? ተቋጻጸ ወይ ኣይትሳዕስዕ። እንድሕር ኣቲኻያ ግን ጽቡቕ ጌርካ ሳዕስዕ እብሉኻ። ንሕና ድማ ካብ ኣገልገልና ምግልጋልና ዘይተረፈ ጽቡቕ ጌርና ናብዚ ቅድሚት፣ ናብዚ ቅድሚት፣ እዘን ድሕሪ ኣብዚ ቅድሚት ክርእየክን መታን ጽቡቕ ገጽ መልክዕክን መታን ጽቡቕ ጌርና ክንርእዮ። ጎይታ ይባ ኣብዚ ቅድሚት ኣለክ። ዋላ ምስ ፓስተር ኮፍ ክትብላ ትኽእላ፣ ጸገም የለን። God bless you። እሺ፣ እምበኣር ኣርእስቲ ናይ ሰብኣይ እዚ ኤክሰለንስ ዝበሃል እዩ ማለት እዩ። ስለዚ ንሎሚ ምሸት ናብ ቤት ምስ ከድኩም ወይ ንሰብኣይኪ ወይ ድማ ንስኻ እታ ክብርቲ ሰበይትኻ ወንጌላዊ ሳምሶን እንታይ ምሂሩ እንተበሉ ካልእስ ይትረፍ ብዛዕባ ኤክሰለንስ ተማሂርና ሎማዓንቲ ትብል ማለት እዩ። እስከ ኤክሰለንስ ንበል ኩላትና። ኤግዛክት፣ ኤክሰለንስ። ኣብ ኣፍሪቃ ክኸይድ ከለኹ ብዙሕ ግዜ ከመይ ዝመሰለ ሰማይ ዝጥንቁር ህንጻ ክጽብቕ ይሰርሕዎ እሞ፣ ሽዑ ድነቕ ኣነ፣ እዚስ ክንደይ ይጽብቕ እዩ ወደይ እዚ ህንጻ እዚ ይብል እሞ፣ ድሕሪ 6 ወርሒ ምስ ተመለስኩ፣ ወይ ሊፍት ኣይትሰርሕን፣ ወይ ኣብቲ ታሕቲ ከምዚ ፋኛቱራ ተኸፊቱ ይጸንሕ፣ ወይ በቃ እቲ ማዕጾ ዘይክፈት ይኸውን። ሽዑ እስታይ ይኸውን በቃ። እንታይ ይበሃል እዚ? እንታይ ማለት እዩ? ሰባት ጥራሕ ይኹን ይገበር እምበር ብዘየገድስ ዝብል ኣተሓሳስባ ኣለዎ ጸሊም ህዝቢ። ንኤክሰለንስ ኣይንዕልምን ኢና መብዛሕትና። እዛ ትማልን ሎማዓን ተማሃርናላ ገዛ ኣላ ድያ እዛ ሰበይቲ ብዚ ኣብቲ ገዛ ኤክሰለንት እያ። በቃ ኩሉ ፈቲሸዮ እቲ ገዛ ግን ከምዚ ከሎ ድዩ ምድሪ። ከምኡ እንዳ መርሃዊት እውን ዓሚ ከይደ ከለኹ መጺና ከለና ኤክሰለንት በቃ ደስ ዝብለካ እቲ ገዛ ክትኣቱ ከለኻ ቤተ መንግስቲ ዝኣተ ኮይኑ ተሰሚዑኒ 2 መዓልቲ ማለት እዩ። ንምንታይ እዩ እቲ ኣተሓሕዛ ኩሉ ደስ ዝብለካ? ኩሉ በቃ ዋላ እቲ ሽጎማኖ ከማን ኣተዓጻጽፋ ከማን በይኑ ዓይነት ደስ ዝብል። I like it። ጽሩይ ደስ ዝብለካ። ነፍሲ ወከፍና ኣብ ህይወት ድማ ኣምላኽ ንኸምኡ ክንዕልም እዩ ዝደልየና። ንኸምኡ ክንዕልም እዩ ዝደልየና። ብዛዕባ ኣገልግሎት ንዛረብ ስለ ዘለና እምበኣር፣ ኣገልግሎትና ድማ ልክዕ ከምኡ ክኸውን ይግባእ። ዋላ ጸሎት ክንመርሕ ከለና ተዳሊና እንታይ ከም እንጽሊ፣ እንታይ ከም እንብል ተዳሊና ክንመጽእ ይግባእ። ናይ ገሌና ስንፍና በይኑ ዓይነት እንድዩ። ዘይቲ መንፈስ እዩ ዝገብር። ኣጆኻ ደሓን ሰው ኢልካ ድርግም በሎ ብሉኻ ማለት እዩ። ግደፍ እባ። ዳንኤል እምበር ስለ ዝዓለመ እዩ ግን ሪኢኹም፣ ንኤክሰለንስ ስለ ዝዓለመ ኤክሰለንት ኮይኑ። ኣብ ሃገር ባቢሎን 75 ዓመት ተቐሚጡ። ወዲ 15 ዓመት ይመጽእ። ወዲ 85 ኣከባቢ ከዓ ሞይቱ ማለት እዩ። 75 ዓመት ብምሉኡ ኤክሰለንት ብኩሉ። ባር ንጀምር። ኤክሰለንት ብምንታይ ኤክሰለንት ኢልናዮ? ቀዳማይ ካብቲ ንጉስ ብልዒ ከይበልዕ፣ ካብቲ መግቢ ከይበልዕ ብልቡ እንታይ ገበረ ይብል መጽሓፍ ቅዱስ? እንታይ ይብል? ሓለነ ማለት ተባዕ ውሳኔ፣ ቀባጽ ውሳኔ ወሲኑ ማለት እዩ። ኣብ መንጎ ላንጋ ላንጋን ኣብ መንጎ ቀባጽ ውሳኔን ዓቢ ፍልልይ ኣሎ። ዖርጳ ተመለሲ፣ መጀመርያ ዕመምያ፣ ኣነ ምሳኺ እየ ገለ ኢላታ። ምስ ለመነታ ናእሚ ግን ኣብ መወዳእታ ዖርጳ ሕቖኣ ሂባ ተመሊሳ ማለት እዩ። ዕርፊ ሒዙ እንታይ ዝገብር ኢሉ መጽሓፍ ቅዱስ? ንድሕሪት ዝርኢ እንታይ ማለት እዩ? ዲስትራክትድ ዝኸውን ማለት እዩ። ብቐሊሉ ናብዚ እናጎይኻ ከለኻ ብናህሪ፣ ብጎኒ ግን ካልኦት ሰባት ምጽውዑኻ ግልጽ እንተ ደኣ ኢልካ ካብቲ ጉያ ትወጽእ ማለት እዩ። ኣብ ውሽጥኻ ሪዞልቭ የብልናን፣ ትብዓት የለን፣ ቆራጽነት የለን። ንጎይታ ድማ ዝገርመኩም ነቶም ዝስዕብዎ ብዙሕ ግዜ እንታይ ይብሎም ነይሩ? ክስዕብዎ ምስ መጹ ቀልጢፉ ተኸተሉኒ ይብሎም ነይሩ። ተስፋ ዘቑርጽ ቃላት እዩ ዝዘረቦ። እታ ሶርያዊት መጽያ፣ በዓልቲ ፊንቄ፣ ጓለይ ጋኔን ሒዝዋ ትስቀ ኣሎ ኢላ ብስርዓት ድያ ጸልያ ወይስ ጨዲራ እያ? ከመይ እያ ጸልያ? ንኣኹም እኳ ኣይዛረቡን እዮም። ጨዲራ ስለ ዘጽመመቶም እቶም ሃዋርያ ጎይታ ኣፋንዋ እምበር ኢሎም። እንታይ ማለት እዩ? ብጭደርታ እዝኖም ኣጽሚማቶም ማለት እዩ። ሽዑ ጎይታ ዝገርም እንታይ ኢልዋ? ብሓጺሩ ኣነ I am not interested in you ኢልዋ። ካልእ ዓሌት ስለ ዝኾንኩ ኣነ ናብ ዓሌት ኣብርሃምን ዳዊትን እየ ተላኢኸ እምበር ናባኹም ኣይተላኣኽኩን ኢልዋ። ሕጂ እውን ጨዲራ። መሊሱ እንታይ ኢልዋ? ብሓጺሩ ብኻልእ ኣዘራርባ ኣኻልብ እዮም ዓሌትኪ ኢልዋ። ኣነ እንተ ዝኸውን የቐንየለይ በል ጸርፍስ ኣኽለኒ ኢለ ገዛይ ምተመለስኩ። ግን ኢላ ዝበለቶ ትፈልጥዎ። ስለዚ ዳንኤል ድማ ኣብ ውሽጡ ምሉእ ትብዓት ነይርዎ። ነቲ ነገር እቲ ክገብሮ ከም ዝኾነ ኣብ ውሽጡ ዝበተኸ ሰብ እዩ። እንድሕር በቲኽካ ሰይጣን ይቐብጸካ እዩ። ፈልጥ ኢኻ፣ ይቐብጸካ እዩ ሰይጣን። ንምንታይ? ናትካ ትብዓት ይርአ እዩ፣ ናትካ ኣረኣእያ ይርአ እዩ። ብዙሕ ፈተና እዩ ዘምጸልካ። ሓንሳብ ብገንዘብ፣ ሓንሳብ ብሓዳርካ፣ ሓንሳብ ብጥዕናኻ፣ ሓንሳብ ዝተፈላለዩ ስምዒታት ይዋጋእካ እዩ። ኣብ ውሽጥኻ ተቢዕካ ኣነ ግን እዚ ነገር እዚ ክገብሮ እየ እንድሕር ኢልካ እሱ እውን ይቐብጸካ እዩ። ኣብርሃም፣ እግዚኣብሔር ንኣብርሃም ምስ ተዛረቦ፣ ሽዑ ኣብርሃም ንሳራ ከይዱ፣ ኣነስ ኣምላኽ ያህዌ ትማሊ ተራእዩኒ። እንታይ ኢሉካ ደኣ? ንወድኻስ ሰዋኣዮ ኢልኒ እሞስ እንታይ ይመስለኪ ሳራ? ብዲስካሽን እያ ኮይኑ። ብልቡ ተቢዑ ስለ ዝነበረ ግን ዕጫዉ ሒዙ፣ ሓዊ ሒዙ፣ ንይስሓቅ ሒዙ እዩ ናብ ከረን ደይቡ። ክሳብ ኣብቲ መስዋእቲ፣ ክሳብ ኣብቲ ከረን ደይቡ። ጸሓፋይ ናይ ዕብራውያን ከም ዝነግረና ኸዓ ቀቲልዎ ኢልኩም፣ ሓሪድዎ እዩ። Technically is dead። ቀቲልዎ። ትብዓት እዩ። ፈራህ ነይ ሞተ፣ ተባዕ ነይ ሞተ፣ መን ደኣ ሞተ ኢሎም? ላንጋ ላንጋ ሞተ ኢሉ። ናይ ተባዓት መንግስቲ እያ መንግስትና። ናይ ቀባጻት መንግስቲ እያ። ስለዚ እኮ እዮም ሒደት ዝኣትውዋ። ናይ ተባዓትን ናይ ቀባጻትን መንግስቲ እያ። ክትምለሱ ትደልዩ ዲኹም ኢልዎም ጎይታ። ብሓንቲ መዓልቲ እታ ቸርች ካብ 5,000 ናብ 12 ተነክያ። በዓል ፓስተር ሕጂ ምስ ኣንበዱ ነይሮም መሳኪን። ቸርችኹም ካብ 5,000 ሰብ ናብ 12 ብሓደ መዓልቲ ኸ እዩ። ሰንቢዶም በዓል ጴጥሮስ ኢልዎም ጎይታ፣ ንስኻትኩም ከ ክትከዱ ትደልዩ ዲኹም ኢሎም። እንታይ ኢልዎም ጴጥሮስ? ንስኻ ናይ ዘለኣለም ህይወት ቃል ኣለካ፣ ንዓኻ ሓዲግና እሞ ናበይ ክንከይድ ኢና ኢሉ። ርኢኹም ጎይታና፣ እታ መንግስቱ ናይ ቀባጻት መንግስቲ እያ። ብዙሕ ህዝቢ ክሳዕ ሃምበርገር ክሳዕ ዝበልዐ ንየሱስ ክስዕቦ እዩ፣ ከንግሶ እዩ። ከማን ከምዚ ንሕና ኣብዚ ዓዲ ንገብሮም ነዞም MP ማለት እዩ። መብዛሕትኹም መቸም ናይ ፓርቲ ከም ትመርፁ ንፈልጥ እንዲና። ንምንታይ እዩ ንሱ ሕግዝ እዩ እናተባህለ እዩ። ደሓን ሕጂ ኮይኑ ይዛረብ። ነቲ ዘብልዓካ ፓርቲ ኢኻ ትሕግዝ ኣብዚ ዓዲ፣ ሓቀይ እንደ ጁን ክንመርፅ እንዲና ኩላትና። ናይ መንግስቲ ኣምላኽ ግን ከምኡ እናቃባጠርካ እትኸይድ መንግስቲ ኣይኮነትን። ስለዚ ምሉእ ትብዓት ነይርዎ። ወዲ 15 ዓመት ዝነኣሰ ወደይ ወዲ 13 ዓመት እዩ እሞ ሕጂ ሓትት ከምዚ ዶ ምገብሩ ደቀ ይብል ኣይፈልጥን። ቀባጽ ሰብ እዩ። ካልኣይ ኣብ ኣለ ዋላ በልዋ፣ እዚ ቪድዮ ክዕደሎም ድዩ ደሓር ክርእይዎ ድዮም? ይጥምቱኑ ጥራሕ እዮም ዘለዉ። ዝጽሕፍ የለ ገለ የለ፣ ኩሉ ሰብ እዩ ዝርእየኒ ዘሎ። እንደ ደሓር ከመይ እያ ድራማ ክትከውን? ብሕጂ ክትጽሕፍ ኢኹም። ኣያ። ኦኬ። ሕጂ እንድሕር ዘይጽሒፍካዮ፣ ድሕሪ ሰሙን እንድሕር ደኣ መጽእ፣ 15 ሚእታዊ ጥራሕ ኢኻ ክትዝክር። እንድሕር ጽሒፍካዮ፣ 50 60 ክትከይድ እያ። ጽሒፍካዮ ምስ ካልኦት ከኣ እንድሕር ተመያይጥካሉ፣ 85 ክሳዕ 90 ፐርሰንት ክኸውን እዩ። እንድሕር ደኣ ኣብኡ ጸሊኻ እሞ፣ 100 ፐርሰንት ክትበጽሕ ኢኻ። ስለዚ ሓደ ሸውዓተ ጠባያት ብዛዕባ ዳንኤል ክዛረብ እየ። ጽባሕ ካብዚኣ ኮይነ ከኣ ክሓተኩም እየ። ርእየኩም ከኣ ኣለኹም መን መን ከም ዝነበረ። ስለዚ ወይልኹም። ስለዚ ቀባጽ ሰብ እዩ ነይሩ። ብኸብዱ ድማ እዩ ቀቢጹ ማለት እዩ። ማለት ከብዲ ቀሊል ነገር መስለኩም ኣሎ። ጾም እንዶ ጀምሩ፣ ሽዑ ክርድኣኩም እዩ ከመይ ከቢድ ከም ዝኾነ። ናይ መጀመርያ ኣቦናን ኣዴናን በዚ ዶ ኣይኮኑን ዝተጋገዩ? እታ ሰበይቲ ይብለኩም፣ ነታ ፍረ ኦም ክትበልዕ ደልያ። ንምንታይ? ንምብላዓ እንታይ ኮይና? ጥዕምቲ እስከ በሉ። ንምብላዓ እንታይ? ጥዕምቲ ምዃና ርእያ ወሲዳ በልዐት ይብለኩም። ሰብ እንተ ደኣ ሸውሃት ናይ ከብዱ ክቋጻጸር ዝኽእል ኮይኑ፣ ዳርጋ ኩሉ ዓይነት ኣካሉን መንፈሱን ነፍሱን ክቋጻጸር ይኽእል እዩ ማለት እዩ። ይኽእል እዩ። ይኽእል እዩ። ጎይታና ኣብ ምድረ በዳ ምስ 40 መዓልቲ ምስ ጾመ፣ ድሕሪ 40 መዓልቲ ሰይጣን መጺኡ ናይ መጀመርያ ሕቶ ዝሓተቶ እንተ ደኣ ነይሩ፣ ናይ ከብዲ ጉዳይ እዩ። ጎይታና ግን ስዒርዋ እዩ። እምበኣር ከብዲ ኣዝዩ ኣዝዩ ከቢድ ነገር ኢና እንዛረብ ዘለና። ሓደ ካብቲ ዝገርመኒ ኣነ ንነብሰይ ክዕዘባ ከለኹ፣ ጾም ክበሃል ከሎ ቀጫውጫው እዩ ዘብለኒ። ከማይ እንተኾንኩም ወይስ መላእኽቲ ኢኹም ገሌኹም ኣይፈለጥኩን፣ ንዓይ ግን ቀጨውጨው የብለኒ እዩ። ዋይ ጾም ኣሎ ኢለስ ድርግም ኣይብሎን እየ። ንምንታይ? ስጋ ጾም ክትብላ እንከለኻ ክትሞቲ ኢኺ ከም ዝበልካያ ዓይነት ገይራ እያ ፈርፈር ፈርፈር ፈር ትብል። ሕማም ሽኮር ኣለኒ ዶ? ሕማም ጸቕጢ ኣለኒ ዶ? ሕማም ገለ ኣለኒ ዶ? ሓኪም ከማን ከምዚ ኢሉኒ ዶ? ሕማም ገለ ዶ? መመኽኔታ ተብዝሕ ከብዲ። ስጋ እኳ እዩ። ከባድ እያ ከብዲ። ጳውሎስ ኢሉ፣ ንኻልኦት እናሰበኽኩ ንርእሰይ ድርቡይ ኮይነ ከይርከብሲ ንስጋይ እንታይ እገብሮ ኣለኹ? እሰቅዮን እግዝኦን ኣለኹ ኢሉ። እቲ መንፈስን እቲ ስጋን መጻርርቲ እዮም ኢሉ። እዚ ስጋ ኩሉ ግዜ ካብ ቁርጥ ዶ ብሮንዶ ዶ ዘይብላዕ ዓይነት የለን። ሎሚ መቸም መግቢ ኣይበለን። ቀደም እኳ ኣውደ ዓመት ጥራሕ እያ በጊዕ ትሕረደልና ነይራ ማለት እዩ። ሎሚ ግን ንስጋ ዘማቻችእ ዘመን እዩ፣ ብፍላይ ዓዲ እንግሊዝ። ብመጠን እቲ ሸውሃት ከብድና ዘይምቁፅፃርና ናይቲ መንፈስ ህልውና ኣብ ህይወትና ድማ ከም ዝንክ ግን ከይትርስዕ። ክደግሞ እቲ ዘረባ። ብመጠን እቲ ሸውሃት ናይ ከብድና ዘይምቁፅፃርና ምጉዳል ናይ ህልውና መንፈስ ኣብ ህይወትና ኣሎ። ገሌና እቲ መንፈስ ኣብ ውሽጥና ክኣቱ ዘይከኣለሉ ምኽንያት መግቢ ክሳዕ ኣብዚ ዓንቀርና መሊኡ ስለ ዘሎ እዩ። ኮንትሮል ክንገብር ኣይከኣልናን ከብድናን ሸውሃትና። ዝደለናዮን ኣብ ዝደለናዮን ሰዓት ኢና ንበልዕ። ገሌና ከዓ እግዚኣብሔር ምሕረት የብዝሓልኩም፣ ብለይቲ እውን ተሲእኩም ፍሪጅ ከፊትኩም ትበልዑ ኣለኹም። ናይ እግዚኣብሔር ምሕረት ጥራሕ እየ ዝሓተልኩም ማለት እዩ ንዓኻትኩም እውን። ኤሳው እምበኣር ይብለና መፅሓፍ ቅዱስ ርስቱ ዝተሓደገሉ ምኽንያት እዚኣ። እዚኣ ክቋፀር ኣይከኣለን። ዲስፕሊንድ ክኸውን ኣይከኣለን። ክትፎ እኳ ተዝኸውን ከማን እቲ መግቢ ፀብሒ ብርስን እያ ከዓ እኮ። ምስ ጨነዎ፣ ካብ ርሑቕ ምስ ጨነዎ፣ ሓዉ ኣዝዩ ጎራሕ ስለ ዝነበረ ኢልዎ፣ ኣነ ኢልዎ፣ ካብዚ ክብልዓካ እኽእል ኢሉ። ኣብ ሃድን ስለ ዝወዓለ ኤሳው፣ ጠሚ መፂኡ ሸምዓልቲ ኣይሰለጦን ማለት እዩ። ኢልዎ፣ እንታይ ክገብረለይ ኢሉ፣ ኣነ ክመውት ደልየ። ምሳሕ ስለ ዘይበልዐስ ክመውት? ኣጆኻ ኣይትመውትን ኢኻ፣ ኣይትመውትን ኢኻ እስኺ። እቲ 20 መዓልቲ ዶ ፆምና ኢና? ክልተ መዓልቲ ኮይና ንፆም ዘለና። ፓስተር፣ ኣነስ ክመውት ደልየ። ኣይ፣ ብፆም ክትመውት ኣይትኽእልን ኢኻ ኣጆኻ። ክመውት ከም ዝደለየ ኮይኑ እዩ ተሰሚዕዎ። ሂብዎ፣ በሊዑ፣ ሰትዩ፣ ተንሲኡ ከዓ ከደ ይብል። እታ ቃል ትገርመኒ። ተንሲኡ ድማ ከደ ኢሉ። ፈጺሙ ኮፍ ኢሉስ እንታይ ዝገበርኩ ከማን ኣይበለን። ሸይጥዋ። እምበኣር ሰብ ብእንጌራ ጥራይ ኣይነብርኒ። ብምንታይ ደኣ? ብምንታይ ደኣ? በቲ ካብ ኣፍ ኣምላኽ ዝወፅእ ቃል ደኣ እምበር ይብል ቃል እግዚኣብሔር። እዚ ከይጎድለና ኢና ነፍሲ ወከፍና ክንቃለስ ዝግብኣና ደኣ እምበር ብዛዕባ መግቢ ብዙሕ ክንጭነቕ የብልናን። ከም ማርታ ማለት እዩ። ብዙሕ ኣይኮነን። እምበኣር ናይ ህይወት ናይ ዲስፕሊንድ ዝኾኑ ሰባት እዮም ኣብ ህይወት ዝገዝኡ። ክገርመኩም፣ ናይ ህይወት ዲስፕሊን ዘለዎም ኢሉ ሓደ ሰብኣይ፣ ካብ ንዓለም ምቁፅፃር ንገዛእ ርስኻ ምቁፅፃር ይኸብድ ኢሉ። ከቢድ እዩ ንገዛእ ርስኻ ምቁፅፃር። እምበኣር ኢሎም፣ በቲ ንጉስ ናይቲ ብልዒ ከይረኽሱስ ሓሊኖም። ሓሊኖም። ጥዑም ድዩ ነይሩ እቲ መግቢ ናይ ባቢሎን? እቲ ዝበለጸ መግቢ። እቲ ወይኒ ኸ? እቲ ዝበለጸ ወይኒ። ዝበለጸ መግቢ፣ ኣዝዩ ደስ ዘብል መግቢ እዩ ነይሩ። ግን ኢሎም፣ ነዚ ብመንጽር ሕጊ ናይ ኣቦታትና እዚ ክንገብሮ ኣይንኽእልን ኢና ኢሎም። ንምንታይ? ሕልሚ ናይ ናቡከደነጾር ነዞም እብራውያን ናብ ባቢሎናውያን ምልዋጥ። ኣነ ኸዓ ዝፈርህ ናይ ኩላትና ንሱ እዩ። ኣብዛ ዓዲ ምስ መጻና እንታይ እዩ ምኽሪ ናይ ዲያብሎስ? እንተ ደንጉና፣ እንተ ቀልጢፍና፣ ናብ ኣተሓሳስባና ዋላ ቸርች እንዳመጻና ሓሳብናን ኣኻይዳናን ኣገባብራናን ኣነባብራናን ብምሉኡ ዓለማዊ ትኾን ማለት እዩ። ዓለማዊ እንታይ ማለት እዩ እንተልኩምኒ፣ ዓለማዊ ማለት ኣርሒቑ ዘይርኢ ማለት እዩ። ኣማናጺሩ ዘይጥምት ማለት እዩ። ክንዮ ሞት ዘይሓስብ ማለት እዩ። ሎሚ ንብላዕ ንስተ፣ ጽባሕ እንታይ ክንኮን ኢና? ጽባሕ ክንመውት ኢና እሞ ኩሉ ረስዓዮ፣ ሪላክስ፣ ብላዕ ወስተ ኣትብለካ ዓለም። ግን ከምኡ ኣይኮነን። ኩሉ እንገብሮ ውሳኔታት ኣብ ህይወት ሳዕቤን ኣለዎ። ከም ክርስትያናት ግደፍዎ እሞ ዓበይቲ ውሳኔታት እንታይ ከም እትበልዕ ኣብ መንግስቲ ኣምላኽ ሳዕቤን ኣሎ። ከመይ ከም እትኽደን፣ ከመይ ገንዘብካ ከም እተጥፍእ፣ እንታይ ዓይነት ሰብ ምዃንካ የርኢ እዩ ንዓይካ። ወሲኖም ግን እዚኣቶም ኣሽፈናዝ ኢሎም እስኹም ክተቕትሉን ኢኹም ኢሎም። ንምንታይ ዓቢርኩም እንተ ደኣ ሪኡኩም ንጉስ፣ እንተ ደኣ ከም ገለ ኮንኩም ሪኡኩም፣ ገጽኩም እንተ ደኣ ጸምልዩ፣ ብፍልጠት እንተ ደኣ ጎዲልኩም ንዓይ ክተቕትሉን ኢኹም ኢልዎም ማለት እዩ። ደሓን ተዓዘበና 10 መዓልቲ ጥራሕ ኢሎም። ኣሕምልትን ጥረምረን ክበልዑ ደልዮም። So who controls you today? ሎሚ መን እዩ ኣብ ህይወትና፣ ናይ ህይወትና መዘወርስ መን እዩ ሒዝዎ ዘሎ? ገሊኡ ክቱር ስምዒታዊ፣ ገሊኡ ከብዱ ዝቆጻጸረ፣ ገሊኡ ፖለቲካዊ፣ ገሊኡ ናይዚ ዓዲ ኩነታት ዝዝውረ፣ ገሊኡ ድማ ብመንፈስ ኣምላኽ ዝዝወር እዩ ማለት እዩ። So መን ይዝውረና እዩ እቲ ሕቶ ዘሎ ሎማዓንቲ። እቲ ትብዓቶም ሳዕቤን ኣለዎ ማለት እዩ። ጽቡቕ ነገር ኣምጺሎም። ኣምላኽ ኣብ ሰማይ ኮይኑ ምስ ተዓዘቦም ነርባዕቲኦም ካብቶም ብጾቶም ንላዕሊ ብዕጽፍን ብድርብን ብፍልጠት ድዩ ብኹሉ ሃብቲሞምን በልጺጎምን ተረኺቦም እዞም ሰባት እዚኣቶም። እግዚኣብሔር ይሓግዘና። እግዚኣብሔር ይሓግዘና። ደቂ 15 ዓመት የሕፍሩኒ እዮም ንዓይ ማለት እዩ። ደቂ 15 ዓመት እዩ። ካልኣይ፣ ስለዚ ቀዳማይ ከብዶም ተቆጻጸሩ እዮም ኢልና። ካልኣይ፣ እዞም ሰባት እዚኣቶም ዳንኤል ኤክሰለንስ ዘበሎ ካልእ ነገር እውን ኣሎ እዩ። ካልኣይ ናይ ዳንኤል ኤክሰለንት ዘበሎ ምዕራፍ 1 ቁጽሪ 17 ኣለኩም። መስተውዓልቲ ከም ዝኾኑ፣ ራእያትን ሕልምታትን ድማ የስተውዕል ከም ዝነበረ፣ እታ የስተውዕል ክልተ ሳዕ ደጊምዋ ኣሎ። ዘስተውዕል ሰብ እዩ ነይሩ። እንታይ ማለት እዩ መስተውዓሊ ሰብ ማለት? ኣተኲሩን ዘርዚሩን ዝፈልጥ፣ ኣደቂቑን ዝፈልጥ ሰብ ማለት እዩ። እንታይ ማለት እዩ መስተውዓሊ? ምንጪ ናይቲ ሽግር እንታይ ምዃኑ ዝፈልጥ ሰብ እዩ። እንታይ ማለት እዩ መስተውዓሊ? መንፈሳዊ ቋንቋ ኣምላኽ ዝርድኦ ማለት እዩ። እንታይ ማለት እዩ መስተውዓሊ? ካልኦት ሸለል ኢሎም ዝሓለፍዎ ንሱ ግና ኣተኲሩ ብምምርማሩ ዝርዳእ ሰብ ማለት እዩ መስተውዓሊ ሰብ። ትፈልጡ ኢኹም፣ ሓኻይም ከም ዝነግሩና ሎሚ፣ ሳላ ጉግል እኳ እንታይ ሽግር ኣሎ ሎሚ ይብሉና። ሕማም ርእስስ ሕማም ኣይኮነን ኢሎምኹም። ሕማም ርእስስ መብዛሕትኡ ግዜስ ሕማም ኣይኮነን። እንታይ ደኣ? ኣብ ኣካላትካ ናይ ዘሎ ሕማም ምልክት እዩ። It's a symptom። ሲምፕተም እዩ እምበር፣ ምልክት እዩ እምበር፣ ንሱ ኣይኮነን እቲ ሕማም ብሎ። ወይ ድኺምካ ኣለኻ ይብለካ ኣሎ፣ ወይ ሕማም ስቶማኮ ሒዙካ ይብለካ ኣሎ፣ ወይ ፌጋቶ ሒዛትካ ይብለካ ኣሎ፣ ወይ ደቅስ ይብለካ ኣሎ፣ ወይ ብዝሒ ብልዒ ኣቋርጽ ይብለካ። Something is telling you something። Something። ብልዒ ጥራሕ ዶ ኢሉ ይብለካ ኣሎ። ግን እምበኣር እቲ መስተውዓሊ ዝበሃል ሰብ ሲምፕተም ዝርኢ ሰብ ኣይኮነን። ንምንታይ እዩ እዚ ነገር እዚ ኮይኑ ኢሉ ዝምርምር ሰብ እዩ። ሓንቲ ሓብትና ኣብ ሃገር ኣሜሪካ ኩሉ እዋን ኣብቲ ናይ ባይብል ስታዲ ብዛዕባ ካልእ እናተዛረቡ ክነሶም ኢዳ ዊጥ ተብል እሞ ንመምህራ፣ መምህር ተኪኤ ዝበሃል ኣሎ፣ ትሓቶም። መምህር፣ ኣነ ዝገርመኒ ሰብ ርእሱ ምስ ቀተለስ ናበይ እዩ ዝኸይድ ትብሎ። ባዕ፣ እንታይ ዓይነት ነገር እዩ እዚ? እንታይ ኣምጽኦ? ካብ ኣርእስቲ ወጻኢ እዩ። ካልእ ሕቶ ተለኪ ገለ ብሎ። ሽዑ ዝቕጽል ዘሎ ረቡዕ ወይ ሓሙስ ከዓ ራኸቡ። ምስ ተራኸቡ ከዓ እናቱ ተመሳሳሊ ሕቶ ተምጽእ። ይገንሕዋ። በዚሑ፣ በዚሑ። ሓደ መዓልቲ ግን ኣብ ገዛ ተዓጽያ ተሓኒቓ ሞይታ ማለት እዩ። እንታይ ማለት እዩ? እቲ መንፈስ ናይቲ ትዛረበሉ ዘላ ቃል ከስተውዕልዎ ኣይከኣሉን። ደነቁር ኢና መብዛሕትና። ክንምርምር ኣይንኽእልን ኢና። ንህዋኽ ስለ ዝኾንና እዩ። ፕሪዛምፕሽን ኣለና፣ ግምታት ኣለና። ሰብ በርሚንግሃም እኳ በዚ ከምኡ የብልኩም እንትኾኑ፣ ግን ኣብቲ ለንደን ተሃዋኽ እንዲ ተዓዲ፣ "ከመይ ኣለኻ? ደሓን ዘለኻ? ስዕም ስዕም ባ። ከመይ ኣለኻ? ደሓን?" ከመይ ኢሉ ከም ዘሎ ከማን ከይፈለጥካ ኢኻ ትፋንዎ ማለት እዩ ካብ ቸርች። ወሱ ኣብ መወዳእታ በፂሑ፣ ጥርዚ በፂሑ ክኸውን ይኽእል እዩ። እምበኣር ዳንኤል መስተውዓሊ እንብሎ ዘሎና መርማሪ፣ ሓሳቢ፣ ናብ እግዚኣብሔር ቀራቢ፣ ተመራማሪ፣ ፈላጥ ሰብ ምንባር እዩ። ስምዑኒ ብሩኻት፣ ደፊርካና ኣይትበሉ። እዚ ሒዝካ መሃይም ክትከውን ኣይትኽእልን ኢኻ። ክደግመልኩም ዶ? ነዚ ሒዝካሲ መሃይም ክትከውን ኣይትኽእልን ኢኻ። ነዚ ሒዝካ ደንቆሮ ክትከውን ኣይትኽእልን ኢኻ። ነዚ ሒዝካ ድኻ ክትከውን ኣይትኽእልን ኢኻ። It's impossible። ዘይከውን ነገር እዩ። መጽሓፍ ቅዱስ ኣብ ዝኣተወ ዓዲ ኩሉ ይህብትም። ዋላ ብስጋ ግደፍዎ እሞ መንፈስ። መስተውዓሊ ሰብ እዩ። ኤክሰለንት። ምስቶም ጠንቆልቲ ተወዳዲሩ በሊጽዎም ከይዱ። ምስቶም ኩሎም መውደቕቲ ዝዓገሉ ፕሮፌሰር ዘበሉ በሊጽዎም ከይዱ። ንሕና ይብል ሃዋርያ ጳውሎስ፣ ንሕና ግና ኣእምሮ ክርስቶስ ወይ ድማ ሓሳብ ክርስቶስ ኣሎና ኢሉ። ዝገርም ቃል እዩ። ብኻልእ ኣዘራርባ ኩሉ መንፈሳዊ ቋንቋ ኣምላኽ ይርዳኣና እዩ ማለት እዩ። ኩሉ እግዚኣብሔር ዝዛረቦ ዘረባ ኣጸቢቑ ይርዳኣናን ንፈልጦን ነስተውዕልን ኢና ኢሉ። ኣይደናግረናን ኢሉ። እግዚኣብሔር ክዛረብ ከሎ ከም ሳሙኤል ናብ ኤሊ ኣይንኸይድን ኢና። ሕጂ እግዚኣብሔር ክዛረብ ከሎ ይርዳኣናን ንፈልጥ ኢና። ኣብ ገሊኡ ኣብያተ ክርስቲያናት ከም ተዓዘብኮ እቲ ሰብኣኻይ ሃጠው ቀጠው ሰቢኹ ክነሱ፣ "እው፣ ሎማዓንቲ ኣምላኽ ተዛሪቡና" ዝብሉ ብዙሓት ሰባት ኣሎ። ሸዋነ ኢለ፣ እዚ እኮ ዘርኢ ይብል፣ እዚ ዘርእየና ብል፣ እቲ ናይ ሓቂ ድምፂ ኣምላኽ ስለ ዘይንፈልጥ ኢና ኢለ። ምስትውዓል ኣስተውዓሊ ዘበሎ ሜኔ ሜኔ ቴቄል ኡፋርሲን ምስ ተጻሕፈ ብቋንቋኦም እዩ፣ ብቋንቋ ኣረማይስጥ እዩ ተጻሒፉ። የንብብዎ እዮም። ሜኔ ሰልዲ ምዃኑ፣ ቴቄል ገለ ኩሉ ገለ ምፍኳስ ምዃኑ፣ ምምዛን ምዃኑን ይፈልጥዎ እዮም። ግን እቲ ናይቲ ቋንቋ ትርጉም እንታይ እዩ፣ እንታይ እዩ ዝዛረብ ዘሎ ክፈልጥዎ ግን ኣይከኣሉን። ቤልሻጥር ጸዊዕዎም ንኹሎም፣ ንኹሎም ፕሮፌሰር ዝበሃሉ ገለ መጺኡ ኣንብቡ ተባሂሉ ምስ ኣንበበ፣ ሜኔ ሜኔ ቴቄል ኡፋርሲን፣ so what? ትርጉም ግን ክፈልጡ ኣይከኣሉን። ዳንኤል ግን ፈሊጡ። ዳንኤል ፈሊጥዎ እኳ እዩ ዝበልኩ። ሎሚ ድማ ንህዝብና ድንግርግር ዘበሎ ነገር ኣሎ እዩ። ንምንታይ እዩ ካብዚ ዓዲ ይኹን ካብ ላንደን ይኹን ርእሶም ዝቐትሉ መንእሰያት ኣሕዋትና ደቅና? ንምንታይ እዩ? ትርጉም ናይ ህይወት ስለ ክፈልጥዎ ስለ ዘይከኣሉ እኳ እዩ። ኣንቢቦም እታ ዝበለጸት ሃገር ዝብልዋ፣ እዚ ኩሉ መስዋእቲ ከፊሎም መጺኦም ነዛ ዓዲ ምስ ረኣይዎ ግን ተስፋ ቆሪጾም። ናይዚ ምኽንያት እንታይ እዩ? ክፈልጥዎ ኣይከኣሉን። ካብ ቅድሚኦም ዝጸሓፈሎም ዘሎ፣ ዝሰኣለሎም ስእሊ ንዑ ክትርጉምዎ ኣይከኣሉን። ስለዚ ኸዓ እዮም ተስፋ ዝቆርጹ። ዳንኤል እምበኣር ነዚ ዝገብሮ ዘሎ መንፈስ እግዚኣብሔር ስለ ዝነበሮ፣ መንፈስ ኣምላኽ ድማ ብዘይ ምኽልካል ኣብ ህይወቱ ይሰርሕ ስለ ዝነበረ፣ ኣምላኽ ኣዒንቱ ከፊትሉ ማለት እዩ። ሰብ ኣዒንቱ ምስ ተኸፍተሉ፣ ሰባት ነቲ ሪዛልት ክርእዩ ከለዉ፣ ሰብ ግና እተን ዝጸሓፋ ኣጻብዕ ናይ መን ምዃነን ይፈልጥ። እታ ኣጻብዕ እያ ሰንቢዳቶ እቲ ሰብኣይ። መን እያ? ኣጻብዕ ኣምላኽ ድያ እዚኣ? ኣጻብዕ ሰብ ድያ? ኣጻብዕ መናፍስቲ ድያ? ሕቶ ኣሎ። ሕጂ ሎሚ ዝገርም እንታይ እዩ ዝኸውን ኢሎም ንቸርች ንዓና ነዞም ፓስተራት ዓበይቲ ንበሃል ሓቱና፣ እንታይ እዩ ሃገርና ዝኸውን ዘሎ ይብሉና። ንሕና ከዓ መሊስና ንሓቶም ንዓቶም። ንምንታይ መልሲ የብልናን እዮም። ኩላትና ደንቂርና ኢና ዘለና። እዚ ግን ተርጒሙ ኣሎ። ኤክሰለንት ብሉጽ መንፈስ ነይሩ። ዘረባ ኣምላኽ ዝርድኦ፣ ቋንቋ ኣምላኽ ዝርድኦ፣ ኣኻይዳ ኣምላኽ ዝርድኦ ሰብ እዩ። ሎሚ ከም ዝርድኣና ኣነ ነፍሲ ወከፍና መንፈሳዊ መሃይምነት ኣሎ ኣብ ቸርች ኣሎ። ናይዚ ምኽንያቱ ድማ መጽሓፍ ቅዱስና ኣይንፈልጥን ኢና፣ ኣይፈልጥን ኢና፣ ናትኩም ቸርች ኣይፈልጥን እየ። ካብ ዝተዓዘብክዎ ሓፈሻዊ ነገር ግና ንመጽሓፍ ቅዱሱ ዝፈልጥ ሰብ ኣዝዩ ኣዝዩ ሒደት ሰብ እዩ ሎሚ። ኩላ ላዕሊ ላዕሊ እያ። ምናልባሽ ኣብዚ ገዛ እኳ የለኹምን ተስፋ ገብር። ሓንቲ ምዕራፍ ምስ ኣንበብና፣ ሓንቲ ምዕራፍ ዳ ሓንቲ ዓንቀጽ ናይ ነቢያት ቻነል ዳ ኩልዕ ኣብኣቶም እየ ዝነቅሕ። ሕልፊ ደቂ ኣንስትዮ ይፈልጠክን እንዴ። መጀመርያ መጽሓፍ ቅዱስ ኢኻ ተንብብ፣ ደሓር ናይ ነቢያት ቻነል ትርኢ። ከይትጋገ። መጀመርያ እቲ ኣብዚ ውሽጢ ተሳኢሉ ዘሎ ኣምላኽ ንፈልጦን ንምርምሮን እሞ ሽዑ ብዛዕባኡ ዝተዛረብዎ ዘረባ እንተሰማዕና ኣየኽፍኣልናን እዩ። መጽሓፍ ቅዱስ ዘይምፍላጥና ናብ ብዙሕ ክሳራ ክድርብየና እዩ። ናብ ብዙሕ ክሳራ ክድርብየና እዩ። ኣባጊዐይ ድምፀይ ይሰምዓ ኢሉ ሓቀይ። ሓደ እዋን ኣብ ካይሮ ከምዚ ንዓኻትኩም ብሩኻት ህዝቢ ኣገልጊለስ ንገዛይ ደቂሰ ድሓር ኩሎም ገዲፎም ንኸይዶም ኣብታ ሩም ጸልማት እዩ፣ ናይ ኣፍሪቃ ጸልማት ትፈልጥዎ። ሕጂ ድቅስ ክብልን ሓደ ድምፂ ክመፅን ብሓንሳእ ኮይኑ ማለት እዩ። ድምፂ ከዓ ክጥዕም ትትርእይዎ። እቲ ድምፂ ከምዚ ዝብል እዩ፣ ስማዕ፣ እንተ ደኣ ደሊኻስ ንሕና ትንቢት ክንበካ እኮ ንኽእል ኢና ዝብል እዩ ማለት እዩ። ችግር ኢኹም ተትኾኑ ባርያኻ ይሰማዕ ኣሎ እሞ ተዛረብ በልካ። ንድምፂ ዲያብሎስ ክትፈልጥ፣ ንድምፂ ዲያብሎስ ምልላይ ኣየድልየካን፣ ኣየድልየካን። ንድምፂ ኣምላኽ እንድሕር ደኣ ሰሚዕኻ፣ ካልእ ድምፂ ምስ ሰማዕኻ፣ እዚ ናይ ኣምላኽ ድምፂ ከም ዘይኮነ ስለ ተስተውዕል፣ ካብኡ ትጋልብ፣ ትሃድም፣ ትሃድም። ብዙሕ ድምፅታት እዩ ዘሎ ሎሚ። ገሊኡ ካብ ኣምላኽ፣ ገሊኡ ካብ ሰብ፣ ገሊኡ ካብ ኣጋንንቲ፣ ገሊኡ ካብ ዓለም። ብዙሕ ድምፅታት እዩ ዘሎ። እቲ ገሊኡ ድምፅታት መሳጢ ካብ ምዃኑ ዝተላዕለ፣ ካብቲ ድምፂ ናይ ኣምላኽ ከማን በሊፁ ክትሪኦ ከማን ትኽእል ኢኻ ሓደ ሓደ ግዜ። ኩሉ ሰብ ጥቕሲ ስለ ዝጠቐሰ ናይ ኣምላኽ ሰብ እዩ ማለት ኣይኮነን። ኩሉ ሰብ ሽም የሱስ ስለ ዝበለ ናይ የሱስ ከይከውን ይኽእል እዩ። ኣብዚ ኸዓ ምስትውዓል ዘድሊ። እምበኣር ኣለልዩ መስተውዓሊ፣ ኤክሰለንት መስተውዓሊ ሰብ እዩ። ኩላ ዓለም ተሓቲታ፣ ኩሎም ፕሮፌሰራት ተሓቲቶም ክምልስዎ ዘይከኣሉ፣ እዲ ወዲ 85 ዓመት ግና ብድድ ኢሉ፣ እዚ፣ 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 እዚ ማለት እዩ። ተመዚንካስ ፈኺስካ ተረኺብካ፣ ባክ! ነጊርዎ። ተባዕ ሰብ እዩ። ሳልሳይ ተባዕ ሰብ እዩ። እግዚኣብሔር ይመስገን። ብትብዓት ኤክሰለንት ሰብ እዩ ነይሩ። ኣናብሳ የፍርህዎ፣ ገለ የፍርሆ። እንተ ደኣ ሰብ ንእግዚኣብሔር እንተ ደኣ ዝፈርሕ ኮይኑ፣ ንወላ ሓደ ፍጥረት ክፈርሕ ኣይክእልን። እንተ ደኣ ሰብ ድማ ንእግዚኣብሔር ዘይፈርህ እንተ ደኣ ኮይኑ፣ ኩሉ እዩ ዘሰንብዶ። እቲ ክንፈርሆ ዝግብኣና ንእግዚኣብሔር ጥራሕ እዩ። ናይ ኣምላኽ ነገር ኣብ ውሽጥና እንድሕር ተረዲኡና ድማ፣ ከም ከም በዓል ናቡኮደናጾር ዝመሰሉ ይነድሩ፣ ይዛረቡ፣ ክሓርደካ ይበሉ ወይ ገለ ይበሉ። በቅ! ንስኻ ዶ ትዓቢ ኣምላኽ ውሽጥኻ ኣለካ። ዋላ ሰብኣይኪ ክፈትሓኪ፣ ዋላ ካ ይበለኪ፣ ዋላ ገለ ክገብረኪ ይበለኪ፣ ብዛዕባ ጎይታ ዝመፀ እየ ዝብለኪ ዘለኹ። እንተ ደኣ መፂኡ ግን ብዛዕባ ናይ ጎይታ ምስዓብ ዝመፀ እየ ዝተዛረብኩ፣ ብምስትውዓል እየ ዝዛረብ ዘለኹ። ክትከይድ ትኽእል ኢኻ በልዮ። ኣይከይድን ኢኻ። ኣይከይድን እዩ እኳ እዩ ዝበልኩ። ኣይከይድን። ትብዓት የድሊ። ደሓን እንታይ ኣለዎ ሎማዓንቲ ተርፍ ካብ ቸርች ዋላ ሓንቲ። ደሓን ኣምላኽ ኣብዚኣ ኮይነ ተጸልየንኩ ይሰምዓኒ። ንኻልእ ክብል እዩ። ቸርች መጺና ከማን ኣይከኣልናዮን። ክርስትና ወይ ጉድ። ቸርች መጺና ከማን ኣይተኻእለን። ናይ ትብዓት ጉዳይ። ተባዕ ሰብ እዩ ነይሩ። ኢሎ ሎሚ ለይቲ ክትመውት ኢኻ ኢሎ። ዝገርም እዩ። ኣደኒቑ እቲ ሰብኣይ። እንታይ ኢሉ ምስልኩም? ፍርቂ ሽመተይ ክበካ ዶ? እንታይ ዶ ክበካ ዶ? እንታይ ሽመትካ ንዓኻ ግበሮ ኢሉ። ኣነ ግን ክነግረካ ሎሚ ለይቲ ክትመውት ኢኻ ኢሉ። ንምንታይ? እቲ ሰብኣይ፣ ኣብ ታሪኽ ተራእዩ ዘይፈልጥ ነገር እዩ ኮይኑ ሽዑ ለይቲ። ክሳዕ ሎሚ ዝድነቕሉ ስትራቴጂ፣ ናይ ሚሊተሪ ስትራቴጂ እቲ ኮይኑ። ባቢሎን ማለት ከምዚ በርሚንግሃም ሕሰብዋ እሞ ዓባይ ከተማ እያ። እቲ ግንቢ ናይ ባቢሎን ኣብ ልዕሊኡ ሲ ከምዚ ክልተ ሞተርወይ ክሓልፍ ይኽእላ። ሞተርወይስ ኣብ ልዕሊኡ ኣሎ ኣብቲ ግንቢ። ኣዝዩ ገፊሕ ምንባር እዩ። ዋላ ሓደ ብሓዊ ዲኻ ብታንኪ ክተፍርሶ ዘይትኽእል እዩ። ሓንቲ ድኻም ግን ነይራታ። ሩባ ኤፍራጠስ ብኡ እዩ ዝሓልፍ። ለካ እቶም ኢራናውያን፣ እቶም ፋርስ እንታይ እዮም ገይሮሞ? ነቲ ሩባ ናብ ካልእ ከም ዝጥወ ገይሮሞ። እሱ ከይፈለጠ እዚ ንጉስ ማለት እዩ። ስለዚ ምስ ተጠውየ እቲ ሩባ ብንቑጽ ምድሪ ብለይቲ ኣትዮም ሻዕ ለይቲ ቀቲሎሞ ነዚ ሰብኣይ። ቀባጽ። ሳልሳይ ኤክሰለንት ዘብሎ ነዳ ሳልሳይ ድዩ ራብዓይ? ራብዓይ በፂሐ። ራብዓይ ዘብሎ ቀጻልነት ነይርዎ። ቀጻልነት ነይርዎ፣ ኮንቲኒቲ። ብቐጻልነት 50፣ 60፣ 70፣ 80 ዓመት ኣብ ሓደ ጽፍሒ፣ ልዑል ጽፍሒ መንፈሳውነት ምንባር ዳርጋ ዘይከኣል እዩ ክነግረኩም ኣነ። ኣብ ኮንፈረንስ ደኣ መን ዘይዘልል እሞ? እሞ ኸዓ ኣብ ዓለም ጥራሕ ዘይኮኑሲ፣ ኣብ ህልም ዝበለት ዓለም ጥራሕ እውን ዘይኮነ፣ ኣብቲ ኣጋንንቲ ዝሰፈርዎ ዓዲ እዩ፣ ጠንቆልቲ ዘለዎ ዓዲ፣ ቸርች ዘይብሉ ዓዲ፣ ምንም ዘይብሉ ዓዲ፣ ኣብቲ ዓዲ እቲ ንርእስኻ ሓሊኻን ዓቂብካን ብኹሉ መንፈሳዊ ነገር ኣብ ልዕሊኡ ጸብለል ምባል ቀሊል ከይመስለካ። ገይርዎ ግን ተባዕ እዩ። ክነግረኩም፣ ናይ ሓቂ መንፈሳውነት ኣብ ኣውሮጳ እዩ። ኣብ በዓል ሱዳን ዳ እንታይ ሽግር ኣሎ? ንግሆ ኮንፈረንስ፣ ምሸት ኮንፈረንስ፣ ጸገም የለን። ናይ ሓቂ ክርስትና ግን ኣብዚኣ እያ። ንምንታይ? ብዙሕ መራፍእ ዘለዎ ዓዲ፣ ንስጋኻ ዘማቻችእ ዓዲ፣ ቀስ ብቐስ፣ ቀስ ብቐስ፣ ቀስ ብቐስ እንዳዝሓለ፣ እናጠዓዓመ፣ እናዝሓለ፣ እናጠዓዓመ ዝወስደካ ሃገር፣ ክፉእ ሃገር እዩ። ምዕራብ፣ ምዕራባዊ ዓለም ክፉእ እዩ። ዓለም ኣብዚኣ ዘላ። ባቢሎን ኣብ ኣውሮጳ እዩ ዘሎ። ንምንታይ? ብዘይ ኣምላኽ ክትነብር ዘኽእለካ ዓዲ። ኣምላኽ ምሳኻ ከም ዘሎ ገይሩ ኣተዓሻሽካ ዝኸይድ ዓለም እዩ እዚ። ዓለም ኣብዚኣ ዘላ። መንፈሳዊ ዛሕሊ ኣትዩካ ክነሱ እኳ ከም ደሓን ከም ዘለኻ ገይሩ ንልብኻ ኣእሚንዎ ዝኸይድ ዓለም እዩ። ብልሕኻ ጎዲሙ ከሎ ናይ ብልሕኻ ምጉዳም ከይተረድኣካ ዘንብረካ ሃገር እዩ እዚ። ስጋኻ ኣስቢሑ መንፈሳዊ ዕብራን ዝለቀልካ ሃገር ኢና ዘለና። ይዕሾኻ። ሰብ ድማ ንርእሱን ባዕሉን ስለ ዝመዝና ጽቡቕ ዘሎ ኮይኑ ይስምዖ። መብዛሕትና ኣነ እኮ ሓይሽ ካብ እከለ ጽቡቕ ኣለኹ፣ ኣነ ጸሎት ከማን መጽእ ኣለኹ ረቡዕ ረቡዕ፣ ኣምላኽ ይመስገን፣ ሃሌሉያ፣ ጽቡቕ ኣለኹ። ገለ በሸታ ረኽነ ማሸተላ ደበወስታ። ህይወትና ምስቶም ኣብዚ መጽሓፍ ቅዱስ ተጻሒፎም ዘለዉ ሰባት ምስ እንወዳድሮ ግን ኣብ ብርቱዕ ክሳራን ኣብ ብርቱዕ ዱርን ገለን ኣቲና ኣለና። ገሌና መንፈስ ኣጥፊእና ኣለና። ገሌና ግርህነት ኣጥፊእና ኣለና። ገሌና ዋዒ ኣጥፊእና ኣለና። ገሌ ከምዚ ውዕዋዔ ናይ መንፈስ ቅዱስ ኣጥፊእና ኣለና። ገሌና ንንበ ዝነበርና ጠጠው ኣቢልና ኣለና። ገሌና ንጽሊ ዝነበርና ብጸሎትና ሰማያት ዝኽፈቱ ዝነበሩ ሕጂ የልቦን። እቲ ብርቱዕ ክሳራ ንሱ ከይመስለካ፣ ከምኡ ከም ዘይኮንካ ዘይምፍላጥካ። ሓኻይምና ድማ ጉጉያት ሓኻይም እዮም ሎሚ። ሕማቕ ከለና ጽቡቕ ከም ዘለና ዝነግሩና ሰባት በዚሖም ኣለዉ። ንመንፈሳዊ ካንሰር ሒዙና ከሎ ጽቡቕ ኣለኻ ዝብል ድምፂ ኢሎም ዝስምዕ ኣነ። ለኪሞምና ክጠፍኡ እዮም። እምበኣር ቀጻልነት ነይርዎ። ንምንታይ እዩ ቀጻልነት ነይርዎ መስለኩም? ኣዕሚቑ ንውሽጢ ስለ ዝኹዓተ። ግዜ ኸዓ ይወስድ እዩ። ክልቲኦም ቤት ሃኒጾም እዮም። እቲ ዓሻን እቲ ለባምን። ክልቲኦም ገንዘብ ኣውፂኦም እዮም። ክልቲኦም ድማ ጽቡቕ ትምኒት እዩ ነይርዎም። ክልቲኦም ድማ ውሑስ ገዛ ኢሎም እዮም ገሚቶም። እቲ ዓሻ ግን ቀዳማይ ታህዋኽ ነይርዎ። ካልኣይ ድማ ብዛዕባ እቲ ክመጽእ ይኽእል ኢሉ ግምታት ኣይነበሮን። ናቱ ክርስትና ኩሉ ግዜ ኣብ ላዕሊ ኣብ በዓል እምባሶይራ ገለ ብላዕሊ ኾንካ ሓኺርካ ትነብረሉ በዓል ሲና ድይብካ ትነብር እምበር ኣይፈልጥን እዩ። ካልእ ዓይነት ክርስትና ኣይርድኦን እዩ። ማለት ማዕበል ከም ዘሎ፣ ሕማም ከም ዘሎ፣ ሓዳርካ ከም ዝናወጽ፣ ኣጋንንቲ ኣብ ልዕሌኻ ከም ዝጭድሩ፣ ዝተፈላለየ ዓይነት ፈተና ሓንሳብ ብደገ ሓንሳብ ብውሽጢ ከም ዘሎ ዘይገመተን ዘይተዳለወን ሰብ እዩ። ዓሻ ዘብሎ እዚ እዩ። ክርስትና ጎይታና ኣጸቢቑ እዩ ዝዛረብ። ተዳሎ እዩ ዝብለካ። ኣዕሚቕኳ ኳዓት እዩ ዝብለካ። ኣይትታወኽ እዩ ዝብለካ። ታዋኽ፣ ድምፂ ኣምላኽ ዘይምስማዕ፣ ኣብ ቤት ኮንካ ንሕጊ ኣምላኽ ዘይምምርማር፣ ጾም ዘይምውሳድ፣ ገጽ እግዚኣብሔር ዘይምድላይ፣ ርእስኻ ዘይምምርማር፣ ኣብ ጸጽባሕ ናብ እግዚኣብሔር እናመጻኻ ዘይምንባዕ፣ ኣብቲ ከውሒ ኣጸቢቕካ ዘይምስራት፣ ንመጽሓፍ ቅዱስ ዘይምፍላጥ፣ ብመንፈስ ቅዱስ ዘይምምላእ፣ ጽባሕ ንጎ ንሓደጋ ከቃልዓና እዩ። ውሕጅ ምስ መጽ፣ ዝናብ ምስ መጽ፣ ዘናውጽ ነገር ምስ መጽ፣ ሃደሽደሽ ኣቢሉና ይኸይድ ንገሌና። ንምንታይ? ኣዕሚቑና ኣይኮዓትናን። ነዊሕ ንዝኸይድ ሰብ መጀመርያ ዓሚቑ እዩ ዝኹዕት። ጀሚሮም ዘይወድኡ ሰባት ኣለዉ ዶ መጽሓፍ ቅዱስ? ብዙሓት ኣለዉ። ብጽቡቕ ጀሚሩ ሰለሞን ክውዳእ ኣይከኣለን። ይሁዳ እውን ከምኡ ጽቡቕ ጀሚሩ ክውድእ ግን ኣይከኣለን። ንምንታይ? ዓንቃፊ ኣብ ቅድሜኻ ተዳልዩልና ኣሎ ንነፍሲ ወከፍና። ነፍሲ ወከፍ ሰብ ድማ ናይ ጸልማት መዓልቲ፣ ክፉእ መዓልቲ ተዳልዩሉ ኣሎ። ኣብ ሲኦል ዝተመኽረ ምኽሪ ሓደ መዓልቲ ኣብ ህይወትካ ክፍነው እዮም ኣጋንንቲ። ሕማቕ ኣይኮንኩን ዝንበየልካ፣ ሓቂ እየ ዝነግረካ ዘለኹ፣ ንዓይ እውን ዝሰብኮ ዘለኹ። ክፍንወልካ እዩ ኣጋንንቲ ሓደ መዓልቲ። ሕጂ ካብ ርሑቕ ኮይኑ ፋጻ ትሰምዕ ዘለኻ፣ ካብ ርሑቕ መዳፍዕን ሚሳይላትን ዝድርበየልካ ዘሎ፣ ሓደ መዓልቲ ግን ጎረቤትካን ምሳኻን ኣብ እዝንኻን ክመጹኻ እዮም ኣጋንንቲ ማለት እዩ። ድምፂ ኣምላኽ ዘየለ፣ ብርሃን ዘየለ፣ ኣብ ብርቱዕ ጸልማት ክፍእቲ መዓልቲ ንሳ። ሽዑ ክትጽሊ ከይትሓስብ ናይ ጸሎት ሸውሃት እውን የብልካ። እረ ኣምላኽ ዘሎ ኣሎ ድዩ የለን ክሳዕ ትብል ክትኮን ኢኻ። ንምንታይ? ኣብታ ክፍእቲ መዓልቲ ኢኻ ኣቲኻ ዘለኻ፣ ኣትየ ዘለኹ። እምበኣር ነዚ ንምድላው፣ ነዚ ንምምካት መጀመርያ እዩ ሰብ እንታይ ዝገብር? ዝዳሎ። ቤቱ ጽቡቕ ገይሩ ዝሰርሕ፣ ዘይህወኽ፣ ዝሓስብ፣ ናይ ህይወቱ ጉድለታት ዝዝርዝር። ሰራዊት ነርኩም ኢኹም መብዛሕትኹም መስለኒ፣ ሓቂ። ዝኾነ ይኹን ሰራዊት ነቲ ሓደ ክገጥመሉ ከሎ ድኻም ናይቲ ካልእ ክምዝምዝ እዩ ዝደሊ። ኣይበልዑን ድዮም? ሒደት ድዮም? መዳፍዕ ጥራሕ ድዩ ዘለዎም? ፈሪሖም እዮም ዘሎ? ሰለይቲ ልእኹ እዮም። ድኻም ዲያብሎስ ድማ ክገርመኩም፣ ነናትና ድኻም ካብ ንውለድ ኣትሒዙ መዝገብ ኣለዎ፣ ጽሒፉ ኣሎ። ገሌና ሕጂ እቶም ኣወዳት ደሊላ ዋላ 1000 ደሊላ ምጽኣ ምንም ዕጅብ ዘይብለና ሰባት፣ ምንም ዋላ ሓንቲ። ገሌና ኸዓ ገገድፎ፣ ገሌና ኸዓ ገንዘብ ናርፍ፣ ገሌና ስንፍና ይመጸና፣ ገሌና ትህኪት፣ ገሌና ቅንኢ፣ ገሌና ሽመት ምድላይ፣ ገሌና ቀልጢፍካ ተስፋ ምቑራጽ፣ ዝተፈላለዩ ድኻም ኣብ ህይወትና ኣሎ እዩ። እምበኣር እቲ ክርስትያን እንታይ ዝገብር? ናይ ህይወቱ ድኻም እንታይ ምዃኑ ፈሊጡ ንዑ ፎርቲፋይ ዝገብር፣ ኣብ ልዕሊኡ ጸጋ ኣምላኽ እዩ ለሚኑ ብእግዚኣብሔር ዝብርትዕ ሰብ እዩ። ስለዚ ብመዓልቲ ውግእ ደው ይብል። ዳዊት ግና ይብል ቃል እግዚኣብሔር፣ በቲ መዓልቲ ውግእ ሰበይቱን ኣንስቱን ደቁን ተማሪኾም ክነሱ፣ ንሱ ግና ብእግዚኣብሔር ብኣምላኹ በርትዐ። ኣብ እዋን ፈተና ብሉበርድ ማኪና ነይራትና ኣነ። ቀያሕ ጽብቕቲ ማኪና፣ ንመጀመርያ ግዜ ኣብ ስድራና ኣብ እንዳ ኣቦይ ተስፋይ ናይ መጀመርያ ናይ ማኪና ገዛ እየ ኣነ። ኣባሓጎና ኩሉ መኻይን ኣይነበራናን፣ ግዜ ግን ሓንቲ ኣነ 92 93 ዓመተ ምህረት ብሉበርድ ማኪና ገዚአ፣ ጽብቕቲ ኒሳን ማኪና እያ። ሕጂ ብዙሓት ኣሽሓት ኢኻ ጭሩ ብዓቕማ ትሕጎም ኢሎም፣ ኣነ ኸዓ ተሓጒመ መቸም ገዚአያ እየ እታ ማኪና። እንተኾነ ኣብ ሜዳ ልዕሊ ካልኦት መኻይን እያ ከማን ትጎይ እንድሕር ደሊኹም፣ ከም ነፋሪት ከማን ሽው ትብል። ኣብ ዓቐበት ግን ሓደ መዓልቲ ተደየብክዋ፣ ትኪ ብትኪ፣ ቀዳማይ፣ ካልኣይ፣ ሳልሳይ፣ እዘን መኻይን ሽው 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 ኢለን ኣሎ። እዘን መኻይን ክንደይ ይቐልጥፋ ኢለን። እተን መኻይን ኣይኮነን ቀልጢፈን፣ ኣታ ሰብ ማኪና። ብራዘር፣ ክርስትናኻ ዝፍለጥ መዓስ እዩ? ኣብ ዓቐበት እዩ። ክርስትናኻ ዝፍለጥ መዓስ እዩ? ኣብ እዋን ጸበባ እዩ። ክርስትና ናይ ነፍሲ ወከፍና ዝፍለጥ። ክርስትናኻ ዝፍለጥ ሓዊ ለብለብ ከብለካ ክጅምር ከሎ እዩ። እግዚኣብሔር ሃበ፣ እግዚኣብሔር ወሰደ፣ ሽም እግዚኣብሔር ይባረኽ። ኣብ እዋን ፈተና ብመዓልቲ ውግእ ንርእሰይ ትጋረዳ ኸይዱ። ጳውሎስን ሲላስን ድማ ኣብ ቤት ማእሰርቲ ምስ ኣተው፣ ንቤት ማእሰርቲ ብሓደ ለይቲ ናብ ቤተ ክርስቲያን ቀይሮሞ። ከመይ ቤተ ክርስቲያን ትብል? ሰበኽቲ ባዕሎም ኣለዉ። እቲ ሓደ ነቢይ እዩ፣ እቲ ሓደ ኸዓ ሰባኻይ እዩ። ዲያቆን ከዓ ገይሮሞ ነቲ ፖሊስ ሓላፊ ዝነበረ፣ ዝቕጥቅጦም ዝነበረ። መዘምራን ከዓ ባዕሎም ማለት እዩ። ቸርች ዶ ኣይኮነን ንሱ? ብኽንደይ? ብኽንደይ? ወይ እቲ ቤት ማእሰርቲ ክልውጠና እዩ፣ ወይ ድማ ነቲ ቤት ማእሰርቲ ንሕና ክንልውጦ ኢና። ክርስቶስ ግና ይብል ሃዋርያ ጳውሎስ፣ ኣባኻትኩም ብርቱዕ እምበር ስኑፍ ኣይኮነን ኢሉ። ክርስቶስ ብርቱዕ እንተ ደኣ ኮይኑ ኣብ ህይወትካ ንኹነታትካ ዝቕይር እግዚኣብሔር እዩ። ምናልባሽ ሓዳርኪ ኩርኳሕ ይህልዎ ይኸውን፣ ሰርሕዮ መስሪያ ቤት ሕማቅ ክኸውን ይኽእል፣ ናይ ጥዕና ጉዳይ የጓንፈኪ ይኽእል፣ ወይ ክትቅይሩ ኢኺ ወይ ክቕይረኪ እዩ። ሓዲኡ ግን ኣሎ። ኣይቀይሮምን ንበዓል ዳንኤል። ኣርባዕተ ሓሙሽተ ነገስታት እዮም፣ ነገስታት ሓሊፎም፣ ኣሕሊፎም። ዝገርም፣ ቀዳማይ ንጉስ ይኸይድ፣ ካልኣይ ንጉስ መጽእ፣ ሳልሳይ ንጉስ መጽእ፣ ራብዓይ፣ ንሶም ይሓልፉ፣ ንሱ ግን ደው ኢሉ። ዓቢ ሓወልቲ እዩ። ገሌና ኣብ ቸርች ከምኡ ዶ ኣይኮናን? ሕጂ እንተ ደኣ ድሕሪ 20 ዓመት ቪድዮ ናትኩም እንተ ዝለዓል ክትርእዮ ከለኻ፣ መን ሽማ በኺዳ? መን ሽሙ በኺዱ? መን ሽማ በኺዳ ትብል። ገሌና ግን ከም ዓንዲ ደው ኢልና ኣለና። ኣብኣ ኣምላኽ ይመስገን፣ እግዚኣብሔር ይመስገን። ደው ንብል። ንሕና ደው ክንብል ኢና። ጸጋ ኣምላኽ ደው ዘብል፣ ደው ኢሉ ሕሊፍዎም ንኹላቶም። ኮንሲስተንሲ፣ ኮንሲስተንሲ፣ በቃ ኮንሲስተንሲ የድልየና ኢሎም። ኮንሲስተንሲ ኣብ ኩሉ ኩነታትና ብሩኻት ኣሕዋተይ ቀጻልነት ዘለዎ ክኸውን ይግባእ። ሓሙሽተ ዶ በፂሐ? ሓሙሻይ። ዳንኤል በነባብሩ መንቅብ ዘይተረኽቦ ሰብ እዩ። በነባብሩ እየ ዝበልኩም፣ ስብከቱ ይበልኩን፣ ብትንቢቱ ይበልኩን። ኣነ ናብርኡ ሲ መንቅብ ክረኽብሉ ኣይከኣሉን። መርሚሮም መርሚሮም መርሚሮም፣ ጉቦ ይበልዕ ድዩ ኣይበልዕን፣ ይሕሱ ድዩ ኣይሕሱን፣ ዝዛረቦ ይነብሮ ድዩ ኣይነብሮን ዝብል ኣጸቢቖም መርሚሮም ፈቲሾምዎስ ክረኽብሉ ኣይከኣሉን። ዋው! ከምዚኣስ ተሃበኒ ተሃብኩም እያ። ተሃበኒ ተሃብኩም እያ ከምዚኣስ። ዋው! ጸላእትና ፈቲሾምና፣ መርሚሮምና፣ ብኻይዳና፣ ብጠባይና ብምሉኡ ተመርሚርና፣ ኣብ መወዳእታ ግን ሓንቲ ዝረኸቡልና ናብ ቸርች ምኻድን መጽሓፍ ቅዱስ ምንባብን እንድሕር ደኣ ኮይኑ፣ ንስኻ ጻድቕ ሰብ ኢኻ። ክረኽብሉ ይከኣሉን። ንምንታይ? ጥንቁቕ ሰብ እዩ። እቲ ዝንበዮን ዝሰብኮን ድማ ዝነብሮ ሰብ ብምንባሩ እዩ። ንክርስትና ክሃስስ ዝገብሮ፣ ጽልኡ ድማ ኣዝዩ ስሑው ዝገብሮ ዘሎ ንሕና ኢና። ኣብ ዓለም ይብልኹም፣ ትራንስፓረንሲ ኢንተርናሽናል ዝበሃል ኣሎ። ናይ ዓለም ብልሽዋት ሃገራት ዓመት ዓመት ይጽብጸባ እየን ማለት እዩ። የለማ ዓመት ኣይረኣኹን፣ ናይ ዓሚ ግን ሪኦ ኣለኹ። ፓኪስታን፣ ኣፍጋኒስታን፣ ኤርትራ እውን ኣውላ፣ ናይጄርያ፣ እዚኣተን ካብኡ ዘይጠፍኣ ሃገራት እየን። ሕራይ ፓኪስታንን ኣፍጋኒስታንን ሕራይ ይብል፣ ናይጄርያ ይብል። እዞም ኩሎም ኣመንቲ ናበይ እዮም ከይዶም ዝብል ሕቶ ኣሎና ማለት እዩ። ብዙሕ ጨው ድዩ ዘድሊ ብሓደ ጸብሒ ወይስ ሒደት እዩ ዘድሊ ብሩኻት? ክንደይ ዘድሊ እተን ደቂ ኣንስትዮ? ሒደት ድዩ ብዙሕ እዩ ዘድሊ? ኪሎ ዲኽን ተእትዋሉ? ሒደት። ሒደት ክርስትያናት ንብዘላ ሃገር ክጸልውዋ ይኽእሉ እዮም ማለት እዩ። ብልሽውና ኣብቲ ሃገር ምህላው ናትና ድኻም፣ ናይ ክርስትያን ድኻም እዩ ማለት እዩ። ክንዕቅቦ ኣይከኣልናን። ነቲ ብልሽውና ክንሕዞ ኣይከኣልናን። እቲ ዘይክርስትያን ጉቦ ይበልዕ፣ እቲ ክርስትያን ድማ ጉቦ ይበልዕ። ኣብዚ ምብራቃዊ ኣፍሪቃ ሃገር ምጥቃስ ኣየድልን እዩ። ኣብ ዝኸድክዎ ሃገር ይብሉኒ፣ እከለ ለይቲ እውን ሰብ ቀቲሉ ንጽባሒቱ ቸርች ክካፈል ይኽእል ይብሉኻ። ወይ ጉድ! ኩሉ ሰብ እዩ ቤተ ክርስትያን ዝኸይድ። ትማሊ ግን ካልእ ነገር እዩ ገይሩ። እቲ ፖሊስ ኣብ መንገዲ ክንደይ ጉቦ ተቐቢሉ እዩ። ትማሊ ግን እቲ ሰራቒ ሰሪቑ እዩ። ሎሚ ግና ናብ ቸርች ከይዱ ማዕረ ህዝቡ ይዝምር ማለት እዩ። ሕጂ እዚ ይገርመኒ ንዓይ። ዳንኤል ግና ከምኡ ኣይነበረን። ምስ መርመርዎ፣ ገለ ጣቋ ክረኽብሉ ምስ መርመርዎ፣ ሓንቲ ዝረኸብሉ ነገር እንተ ደኣ ነይራ፣ ንሳ ድማ እንታይ? ጸሎቱ ጥራሕ ነይራ። እዚኣስ ካሰሰኒ ከምዚኣስ። እግዚኣብሔር ይመስገን። ከምዚ ዓይነት ሰባት ኣምላኽ ኣቑሙልና። ይህሉ ዶ ኾነ ኾነ ኣብ መንጎና ከምዚ ዓይነት ሰብ ሎም ምሸት? ብኹሉ ኣነባብራናን ኣገባብራናን ኢላ ከምዚ ናተይ፣ ከምዚ ኸማይ ሰባኺ እናተወራዘየ ዝሰብኽ ሓደ ሰባኻይ በስመራ ምስ ረኣየቶ፣ ሰበይቱ እንድያ ብድሕሪት ኮፍ ኢላ ነይራ። ምስ ረኣየቶ፣ ምስ ተዓዘበቶ፣ ሎሚ ሰብኣየይ ዝሰብኮ ዘሎ ስብከትሲ እሱ ድዩ ካልእ እዩ? እሱ እንተኾይኑ ግን ዓራትና ከምጽሞ ሓዳር ኣብታ መድረኽ ክንገብር ኢላቶ ማለት እዩ። ሓቃ እንታይ ዳ? ንምንታይ? ኣብ ቤቱ ካልእ ከም ዝነበረ ስለ ትፈልጥ እዩ። ብሩኻት፣ ወንጌላዊ ሳምሶን ጽቡቕ ሰብ ይኹልና ትማሊ ኢልኩም ሃሌሉያ እንዳልኩም ኣይትኸዱ። ቸክ ግበሩኒ መጀመርያ። ምስ ሓዳረይ ድየ ዘለኹ? ኣብቲ ቤተ ክርስቲያን ከ ከመይ እየ ዘለኹ? ቸክ። ዝተውዓልኹም። ትስዕቦም። ገሌኽን ንስኻትክን እቶም ሰብኡት ደሓን እዮም። እቶም ደቂ ኣንስትዮ ትርእዮም ኣብ ቴሌቪዥን ንፈልጦም እንዲና። ኣብቲ ቤቱ እንታይ ይገብር እዩ ትሕቶ? ገሊኦም ሰለስተ ኣርባዕተ ዝተመርዓው እዮም። እሱ ግን ወይ ኣምላኽ ይመስገን፣ እዚ ናይ ኣምላኽ ሰብ እዩ። ተቐዳዲምካ ዝተቐደሰ እዩ ምባል ናብ መፈንጠራ እዩ ዘእትወካ። መርምርን ፍለጥን። ክንምርምር ክንፈልጥን ይግብኣና። እግዚኣብሔር ስሙ ዝተባረኸ ይኹን። ከምዚ ብምዃኑ እቲ ምስክርነቱ ሓይሊ ነይርዎ። ትብዓት። ስርዓት ነይርዎ። እቲ መንፈስ ድማ ይድግፈካ እዩ። ግብዝና ማለት እኮ እቲ የሱስ ዝጸልኦ ሓጢኣት እዩ። ግብዝና ማለት ዘይኮንካዮ ምዃን፣ ፕሪቴንድ ምግባር፣ ካልእ ስእሊ ምሃብ እኳ እዩ። ፍኹሰትን ኣብ መወዳእታ ድማ ውድቀትን እዩ ዘምጽእ። ምስ ተመርመርና ኢሉ፣ ንሕና ኢሎም ብኹሉ ኢና ተመርሚርና ኢሉ። ኣምላኽ መርሚሩና፣ ሰይጣን መርሚሩና፣ ንስኻትኩም እውን መርሚርኩምና፣ ገለ ግን ኣይረኸብኩምልናን ኢሉ ሃዋርያ ጳውሎስ። እሱ እቲ ልዑል ጎይታና ባዕሉ፣ ንስኻትኩም ብሓጢኣት ክትከስኑ ትኽእሉ ዶ ኢሉ ሓቲትዎም። ትብዓት ነይርዎ የሱስ ክርስቶስ ጎይታና። ንምንታይ ትብዓት ትስእን ዘሎ ሰባኻ ኢሎም እዩ። ንምንታይ ኢና ሰበኽቲ ትብዓት ንስእን ዘለና መስለኩም? ናብራናን ስብከትናን ክልቲኡ በበይኑ ስለ ዝኾነ። ከምቲ ገሊኦም ዝገብርዎ ብዛዕባ ምባን ዕሽርን እናሰበኹ ባዕሎም ዘይከፍሉ። ኣፍቅሩ እናበልና ንሰብኽ ግና ዘይነፍቅር ኮይና ንርከብ። ናብራናን ስብከትናን በበይኑ ይኸውን፣ ስለዚ ድማ ሓይሊ ንስእን። ከምኡ ግን ክንከውን ጽቡቕ ኣይኮነን። እግዚኣብሔር ይመስገን። ሃሌሉያ። ግሩም ሰብኣይ ሰብሲ። ንምንታይ እዩ ከምዚ ኢለ እጽሊ? ናይ ልበይ ድዩ ዘይ ናይ ልበይ ኣነ ኣይፈልጥን፣ ግን ንኣምላኽ እብሎ፣ ጎይታ ንዓኻ ዘዋርድ ነገር ሓጢኣት ካብ ዝገብር ቅተለኒ። ንዓኻ ከይዋርደካ፣ ሽምካ ከይዋረድ፣ ብሰርና ስም ኣምላኽ ከይጽረፍ ኢና ክንጠንቀቕ ዝግብኣና። ብሰርና። ቀደም ኣብ ማኪናና ሲ "Jesus is Lord" ገለ ኢልና ንጥቅዕ ነርና ኣብታ ማኪናና። ሽዑ ንኣድያም ኣልዕልዮ ኢለ ኢላትኒ። ኣይፍለጥን እዩ። ሓደ መዓልቲ ሓሪቕና ወይ ቢብ ነብል ወይ ምስ ሓደ ገለ ንገብር፣ ሽም የሱስ ክጸርፍዎ እዮም ኢለ። ሓቀይ ኢኻ። እቲ ናብራና ይዛረብ ዶ ኣብ መስሪያ ቤትና ሎሚ? ሓደ ካብቲ ንደቅና ዘሸግሮም ኮይኑ ዝስምዓኒ እዚ እዩ። ናይ መንእሰያት ፓስተር ኮይነ ብዛ ቸርችና ቤቴል ኣገልጊለ ነይረ እሞ፣ እዞም ደቀይ ሓደ መዓልቲ ኣኪቦም፣ "What do you say about your dad and mom?" ኢለ ንኩሎም ሓቲቶም ማለት እዩ። ድሓር ኦነስት ትፈልጥዎም ናይ ልቦም ጥዑያት እዮም ኢሎምኒ፣ ብዙሕ ኢኹም ተሓምዩ ኢሎምና ማለት እዩ። ዝገርም እዩ። ከቢድ ሕቶ እዩ። ከቢድ ሕቶ እዩ። ኦነስት እዮም ከዓ እሳቶም። ናይ ብልቦም ናይ ሓቂ እዮም ከዓ ዝዛረቡ ማለት እዩ። ስለዚ የፍርሓካ፣ ናብ ንስሓን ናብ ብኽያትን የምፀካ እዚ ማለት እዩ። ንምንታይ ደቅና ኣብዚ የሱስ ጎይታ እዩ፣ የሱስ ፍቕሪ ኢልና እናሰበኽናዮም እንዳምፃናዮም ሲ፣ ገና ኣብ ህይወትና ካልእ ነገር ክርእዩ ከለዉ፣ ካልእ ክዕዘቡ ከለዉ እንታይ ንብሎ? ኦኬ፣ ሽዱሽተ ደኢለ። ሻብዓይ፣ ሻድሻይ፣ እዚ ሰብ እዚ ናይ ጸሎት ሰብ እዩ ነይሩ። ጸሎቱ ድማ ኤክሰለንት ጸሎት እዩ ነይሩ። ብሉጽ ጸሎት እዩ ዝጸሊ ኢለ ለምቅነ። ኣነስ ኢለ፣ እዚ ጸሎተይ ዝጽልዮሲ ኣብ ሲዲ እንተ ዝቐድሖ ሓደ መልኣኽ ኩሉ ግዜ ንጎ ንጎ እንዳመጸ ተዝቐድሖ እሞ ኣብ መወዳእታ ዓመት ተዘስምዓንስ እንታይ ኮን እዩ ዝኸውን ጸሎተይ? ባርኸኒ። ሕጂ ኸዓ ገንዘብ ጎዲላ ኣላ፣ በዚኣ ኸዓ ባርኸኒ። ወኣምላኽ ምሳይ ኩን። ኩሉ ብዛዕባይን ምእንታይን። ክርስትና ድማ እንታይ እዩ ዝገብረካ? ንርእስኻ ረሲዕኻ ብዛዕባ ካልኦት ክትሓሊ እዩ ዘግብረካ። ሰብኣይ ምዃንካ ኣብ ክርስትና ብሱል ዝበሃል ሰብ ርእሱ ረሲዑ ብዛዕባ ካልኦት ዝግደስ ማለት እዩ። ክስቀል እናኸደ ንእዝኒ ናይ ማልኮስ ዘዕርዩ። ኣብ ቤት ማእሰርቲ ኮይኑ ሃዋርያ ጳውሎስ ጽባሕ ድዩ ክመውት ሎሚ ድዩ ክመውት ዘይፈልጥ ሰብ ብዛዕባ ካልኦት ማሕበራት ተጨኒቑ ጸልዩለይ ዘይኮነስ ንዓቶም ክጽልየሎም ከሎ እዩ ክርስትና። እናዓበና ምስ ከድና ሓደ ካብቲ ናይ ዕብየትና ምልክት እምበኣር ሰብ ንርእሱ እናረስዐ ንኽብሪ ክርስቶስ ከይሃስስ መታን ኣብ ቅዱሳን ዝጽልን ዝጥምትን ዝምክትን ሰብ እዩ። ምዕራባዊ ዓለም ካልእ ሓደጋ ኣለዎ ትፈልጡ ኢኹም። It's about me. I ሚ ሚ ሚ ዘብለካ ሃገር እዩ። ንሕና ጽቡቕ ህዝቢ ዘለና ህዝቢ ኢና። ከም ህዝቢ እኳ ዊ ኢና ንብል ኩሉ ግዜ፣ ንሕና ኢና ንብል፣ ንሕና ንብል። ሳእኒ ንለቓቓሕ ምስ ሓወይ ኣቤል ሓወይ፣ ካናቴራ ንና ሙታንተ ንለቓቓሕ፣ ኣብ ሓደ ዓራት ንድቅስ፣ ሓደ መግቢ ንበልዕ፣ ኩሉ ግዜ ዊ ኢና ነርና ቀደም። ሕጂ ኣብዚ ዓዲ መጺኻ ገገዛ ተዓጺኻ ኣይ ኣይ ኮይና ሰልፊሽ ትኾን። ሓደ ነገር ክነግረኩም፣ ንድልየታት ናይ ሰብ መወዳእታ የብሉን። እንታይ ኢለ? ካልኣይ ግዜ ክሳዕ ትመውት ኣይውዳእን እዩ። ኣብ ሃገር ከለኹም ወኣምላኸይ ንዓይ ሱዳን ተምጺኻንስ እንታይ ክኸፍለካ ካብኡ ንላዕሊ? ሱዳን መጺና። ካብዚ ምድረ በዳ እዚ እንተውጺኻንስ እንታይ ክኸፍለካ? ሰጊርና ኣውሮጳ ዓዲ ጥልያን መጺና። ተካል ባስታ። ካብዚ ዓዲ ጥልያን እንተውጺኻንስ እንታይ ክፈድየካ? ፈረንሳ መጺኻ። ካብዚ ፈረንሳ ተውጺኻ ዓዲ እንግሊዝ ኣቲኻኒ እንታይ ክፈድየካ? ትመጽእ። ገዛ ናይ ካውንስል እንድሕር ረኺበስ እንታይ ክፈድየካ ካብኡ ንላዕሊ? እንድሕር ተመርዓ ኮንካ ሰብኣይ እንድሕር ሂብካኒ ካብኡ ንላዕልስ እንታይ ክልምነካ? ሽዑ ቆልዓኻ ይድንጉ። ቆልዓ እንተ ሂብካንስ ካብኡ ንላዕልስ እንታይ ክህበካ? ቆልዓኻ ይመጽእ። ጓል ከኣ ሃበኒ፣ ኣወዳት ጥራሕ ኮይኖም ጓል ከኣ ወስኸኒ እምበር፣ ጓል ከኣ ትመጽእ እያ። ብድሕሪኡ ከኣ ደቀይ ከኣ ናይ ፓምፐር ተሳኢኑ ናይ ፓምፐር ከኣ ክመጽእ እዩ። ብድሕሪኡ እንታይ ክመጽእ? ደቀይ ከኣ ትምህርቲ ተሳኢኖም ሕጂ ከኣ ናይ ትምህርቲ ክመጽእ እዩ። ሕጂ ከኣ ኮሌጅ ክኣትዩ እዮም። መዓስ ይኹዳእ? መወዳእታ ይብሉ። መወዳእታ የብሉን ናይ ሰብ ድልየት። እምበኣር ንሰብ ዝገርመኩም፣ ሰብ ንርእሱን ብዛዕባ ርእሱን እንድሕር ነቢሩ ክስእና ኢሉ። ሰብ ግና ኸ ኢልኩም፣ ሰብ ግና ኢሉ ንርእሱ እንድሕር ቀቢጽዋ ንሱ ክረኽባ ኢሉ። ግልብጥ ግልባጥ ነገር እዩ። ዝገርመኩም እዩ፣ ንርእስና ረሲዕና ብዛዕባ ካልኦት ክንሓሊ ክንጅምር እንከለና እግዚኣብሔር ድማ ንዓና የልዕለና። ከምኡ እዩ። ርእሰ ፍትወት ካባና ክወፅእ ግቡእ። ርእሰ ፍትወት። ክርስትያን ምስ ኮንካ ሓንቲ ትኸውን ኢኻ። ኣጆኻ፣ ኣጆኻ እኳ እየ ዝብለካ። ኣጆኻ፣ ኣጆኻ ይብሉ። እሞ ኣብ ዓዲ እንግሊዝ እንታይ ከይትኸውን ኢኻ? ሓንቲ ትኸውን ኢኻ። ብዛዕባ ካልኦት ዝጽሊ ሰብ እዩ ነይሩ። ብዛዕባ ሃገሩ ዝጽሊ ሰብ እዩ ነይሩ። ብዛዕባ ካልኦት ዝግደስ ሰብ እዩ ነይሩ። ብዛዕባ ናይ እስራኤል ዝጽሊ ሰብ እዩ ነይሩ። ናይ ኤርምያስ ትንቢት መርሚሩ፣ እምበኣር ቀሪቡ ኣሎ ዓመታት ኢሉ ዝጽሊ ሰብ እዩ። እንታይ ማለት እዩ? ሓሳቡ ገፍሕ እዩ፣ ኣድማሱ ገፍሕ እዩ። ኣብዚኣ በቃ፣ ኣብዛ ቁንጣሮ፣ ኣብዚኣ፣ ኣብዛ ዓለም ክንነብር። ኣድማስና ክገፍሕ ይግብኦ። ኣተሓሳስባና ክገፍሕ ይግብኦ። ከምቲ እግዚኣብሔር ዝርእዮ ክንርኢ ይግብኣና። ከምቲ ንሱ ዝሓስቦ ክንሓስብ ይግብኣና። ከምቲ ንሱ ዝመኽሮ ክንመክር ይግብኣና። ጸሎትና እኳ ብመጽሓፍ ቅዱስ ክኸውን ይግባእ፣ ብሩኻት። ንምንታይ እዩ ናይ ገሌና ጸሎት ድኹም ዝኸውን? ኣብቲ ጸሎትና ጥቕሲ የለን፣ ሓሳብ ኣምላኽ የለን፣ ምኽሪ ኣምላኽ የለን። ብዝረኣናዮን ብዝሰማዕናዮን ኢና ንጽሊ። ስለዚ ሓይሊ ይስእን። ንተስፋ ኣምላኽ ሒዝና ኣይኮንናን እንዛረብ። ነቲ ምኽሪ ናይ እግዚኣብሔር ኣብ ተዘርዚሩ ዘሎ ከምዚ እንዲ ዝብል ቃልካ፣ ብዛዕባ ከምዚ እንዲ ዝብል ብዛዕባ እዚ ኩነታት እዚ ኢልና ብተስፋ እግዚኣብሔር ደው ኢልና ክንጽሊ ኣይከኣልናን። ገሌና እኳ ጸሎት ኣይኮነን ዝብሎ ኣነ። ኣውያት ዶ ክንብሎ ዋላ እንታይ ጸሎት እንታይ ኣይፈልጥኒ። ከምዚ ብእምሮኹን ክንጽሊ ከለና፣ ካባይ እውን ጀሚረ ምካሕ እንደ ዘለኹ፣ ብእምሮኹን ክትጽሊ ከለኻ ግን፣ ብእምሮኹን ንስኻ ኣብ ዘለኻ ኸ፣ ብእምሮኹን ከ ጸሊ፣ ብምስትውዓል ኮንካ ጸሊ፣ ኣብ ስምዒት ኣይትእቶ። መንኮራኩር ናይ ፈርዖን ደድሕሬኻ የቃጭል ይህሉ፣ ጁጅ ክሳዕ ዝብል። ኣብ ቅድሜኻ ኸዓ ባሕሪ ኤርትራ ተገቲሩ ክህሉ ይኽእል ይኸውን። ህድእ በል እሞ ኣነ ኣምላኽ ምዃነይ ኣስተውዕል ይብል። እዚኣ ኣብ ናይ ኣምልኾ፣ እዞም ኣምልኾ ትመርሑ በዓል መርሃዊት ከይተእትዋ፣ በዓል ገነት ገለ ኣብኡ ይኮነትን ትኣቱ። ህድእ በሉ ይኮነን። ህድእ በሉ ማለት ውግእ ብላዕልን ብትሕትን ተወሊዑካ እንከሎ፣ ንስኻ ግን ኢየሱስ ጎይታ እዩ፣ ኢየሱስ ኣብ ዙፋኑ ኣሎ፣ ኣነ ግና ደው ክብል እየ ኢልካ ኣምላኽ ኣብ ዙፋኑ ከም ዘሎ ገሚትካ ሽዑ ክትጽሊ እንከለኻ እምበር ሰብ ይህውኸካ እዩ። ሞስና ኣነ ዝገርመኩም ንሕና ደቂ ሰባት ከመይ ድኹማት ምዃንና ረዩ። ክንደይ ትእምርትን ተኣምራትን ገይሩ ካብ ኢድ ፈርዖን ድሕሪ 430 ዓመት ሓራ ገይርዎምሲ ሕጂ ኣብ ምድረ በዳ ክዝሕዝሖም ማለት እዩ። ንዓኻ እውን እየ ዝነግረካ ዘለኹ፣ ንዓኻ እውን እየ ዝደግመልኩ ዘለኹ። ካብ ክንደይ ባርነት፣ ካብ ክንደይ ሽንጭሮ፣ ካብ ክንደይ ገለ ኣምፅኡ ኣብዛ ዓዲ ክርሕርሓካ ማለት እዩ። ዘይከውን እዩ ይነግረካ ኣለኹ ኣነ። ዘይመስል ዘረባ እዩ። እቲ ኣባኻ ዝጀመሮ ጽቡቕ ነገር ክሳዕ መወዳእታ ዝፍጽም ኣምላኽ እየ ኣነ ዝፈልጥ። እሞ መንኮራኹር እኮ እዝኒ ኣጽመሞ የጽምምካ። እሞ ክገብጠኑ እዩ ኣይገብጠካን እዩ። ኣጉባዕቢዑ ማለት ክሕዘካ እዩ ማለት ድዩ? ሓኪም ክትመውት ኢኻ ኢሉካ ክትመውት ኢኻ ማለት ድዩ? ወይ ካውንስል ጽሒፉልካ ናይ መወዳእታኻ እዩ ማለት ድዩ? ኣይፈልጥን ኣነ። ግን እብለካ ኣለኹ ኣነ ኢየሱስ እንታይ ይብል እዩ ብዚ ጉዳይ? ጸልዩ። ብጸሎቱ ድማ ምንዋጻ ትኸውን ነይሩ። እግዚኣብሔር ይባርኮ። ብሩኽ ሰብኣይ። እምበኣር ናይ ሰብ መንፈሳዊ መለክዒ ዘለዎ ናይ ጸሎት ህይወት እዩ። ገሌና ከም ዝግምት ኣነ ካፕቴን ሓለቓ እየ ኣብዚ፣ ብጀካ ኣብ ቸርች ኣብ ገዛና ናይ ጸሎት ግዜ ይብልናን። ቴሌቪዥን ክንርኢ ግን መን ከማና። እቶም ኣወዳት ከዓ ኣርሴናል ዶ? ባይ ዘ ወይ በርሚንግሃም ኣበይ ኢኹም ኣቲኹም? እታ ፉትቦል ክላብ የላን። እንታይ ወሪዱኩም? ፉትቦል ክላብ ገለ ገሊኦም ኣነ ይገርመኒ፣ ኣነ ይፈልጦምኒ ስማቶም። ሽም ናይ ነፍሲ ወከፍ ተጻዋታይ ይፈልጡ። ኣነ ከዓ ኢሎም ሓደ መዓልቲ ስምዑ እንዶ ኢሎም ኣብ ሱዳን ሽም ናይቶም 12 ሃዋርያት ትፈልጥዎ ዶ ኢሎም ኩላ ሰብ ሕፍረት ኮይና ማለት። እንታይ ይበሃል እዚ? ጸሎት። ኣብ ገዛኻ እንድሕር ደኣ ናይ ጸሎትን ናይ መስዋዕትን ቦታ ዘይብልካ ኮይኑ ካብ ቸርች ኣይትጸበ። ኣይትጸበ። ኣብዚ ቁሩብ ክነራስነካ ጥራሕ ኢኻ ትመጽእ። That's all። ነፍሲ ወከፍ ነናቱ ሓዊ ሒዙ እዩ ዝመጽእ። ነፍሲ ወከፍ ሰብ ካብ ድቃሱ ገቲኡ ገለ ገይሩ ግዜ ዓዲጉ ካልኦት ደቂሶም ከለዉ ተንበርኪኹ ጸልዩ ካብ እግዚኣብሔር ጸጋ 6 መዓልቲ ዝኣከቦ ሒዙ ኣብዚ ይመጽእ። ሽዑ ዝገዛ ሓዊ ብሓዊ ኸውን። ካልእ ምስጢር የለን። ክነግረኩም ስጋ፣ ሰይጣን፣ ዓለም ድማ እዚኣ ከይንኸውን ይቃልሶም። ፈርዖን ድማ እንታይ ኢሉ? ኣብዚ ኮንኩም እንዶ ሰውኡ ማለት ኣጸቢቅኩም ኣይትርሓቁ፣ ኣሕኹም ግደፉ። ከምኡ እዩ ዝብል ሰይጣን። እንታይ እዩ ኣነ ዝገርመኒ ነገር፣ እንታይ እዩ ክትስእ ምስ ዘለኻ ካብ ክስታይካሲ እታ ዝጠዓመት ድቃስ ኣብ ህይወትካ ትመጸካ። በቃ እታ ዝጠዓመት ድቃስ ኣጋንንቲ ነው። ኣጋንንቲ። ጨካን ህዝቢ ክትከውን ከድልየና እዩ ብሩኻት። ጨካናት ህዝቢ ክንከውን ከድልየና። ሰዓት ዲኣ ኣኺሉ? በል ኢሉ እዩ በቃ። እንታይ እሞ ክንገብር? Praise God። እግዚኣብሔር ስሙ ይባረኽ። ደሓር፣ ጽባሕ መንፈስ ቅዱስ ተፈቒዱ ክንቅጽሎ ኢና። እግዚኣብሔር ይባርኽኩም። ኩላትና ሓፍ ክንብል ኢና። ስለዚ እዛ መጽሓፍ ታባኮ ኣምጺኹማ ዲኹም? እዋ፣ 10 ፓውንድ እያ እሞ፣ እቶም ሕድሪ ኣይተሕፍሩኒ ሎማዓንቲ ሕራይ ገዚእኩማ ኺዱ። እግዚኣብሔር ይባርኽኩም። ጎይታና ነመስግነካ ስለ ዝነበረ ግዜ፣ ሰናይ ግዜ ነመስግን። ናትካ ህልውናን ጸጋን ምስ ነፍሲ ወከፍና ይኹን። ብሽም ኢየሱስ ክርስቶስ ነመስግነካ። ኣሜን።